በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ መስከረም ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። መስከረም 13 ቅዱስ ባስልዮስ ዘቂሳርያ። መስከረም 13 ብፍልጠቱ ብጣዕሚ ዝመጠቀ ዝጸበቀ ብቅድስናኡ ድማ ምድራውያን መላእክቲ ካብ ዝተባሃሉ ፍጹማን ሓደ ዝኾነ ቅዱስ ባስልዮስ ናይ ሰይጣን ናይ ጽሕፈት ደብዳቤ ብጸለቱ ብምድምሳስ ድንቂ ተኣምር ዝገበረሉ ዕለት ለማዓንቲ እዩ። እቲ ታሪክ ድማ ከምዚ እዩ። ሓደ ጎበዝ አገልጋሊ ንጓል ጎይትኡ ስለ ዝፈተዋ ንዓኣ ንምርካብ ክብል ናብ ሓደ መሰሪ ወይ ከዓ ጠንቋሊ ኸደ። እቲ ጠንቋሊ ድማ ምስ ኣጋነንቲ ሕብረት ስለ ዝነበሮ ነቲ ጎበዝ እምነትካ ክሒድካ ኣነ ዝእዝዘካ ጥራይ እንተጌርካ ንዛጓል ጎይታኻ ናብ ኢድካ ከእትወልካ እየ በሎ። እቲ ጎበዝ ድማ ንዝበልካኒ ክእዘዝ እየ ኢሉ ምስቲ ጠንቋሊ ተሰማምዐ። ድሕሪ ድማ እቲ ጠንቋሊ ናይ ክሕደት ደብዳቤ ጽሒፉ ነቲ ጎበዝ ሃቦ እሞ ናብ ኣረሚ መቃብር ከይዱ ድማ ኣብ ፍርቂ ለይቲ ነታ ደብዳቤ ሒዙ ኢዱ ናብ ላዕሊ ገይሩ ምእንቲ ክቐውም ኣዘዞ። እቲ ኣገልጋሊ ድማ ነዚ ነገር ተቐቢሉ እቲ ጠንቋሊ ከም ዝኣዘዞ ገበረ። በቲ ግዜ ድማ ካብ ሰይጣናት ሓደ መጺኡ ናብ ሓለቃኦም ወሲዱ ኣብጽሖ። ነታ ናይ ክሕደት ደብዳቤ ድማ ካብ ኢዱ ወሰዳ። ከምዚ ኢሉ ድማ ሓተቶ፣ ንንጉስካ ንክርስቶስ ዶ ትኽሕዶ ኢኻ? ፍቓድካ ምስ ገበርኩልካ ኸ ናብኡ ዶ ኣይትምለስን ኢኻ? እቲ ጎስቋላ ባርያ ድማ እወ ጎይታይ ንዝኣዘዝካኒ ኩሉ ክገብር እየ በሎ። መስሓቲ ዲያብሎስ ድማ ነዚ ከም ትገብር ብኢድካ ደብዳቤ ጽሓፈለይ በሎ። ንሱ ድማ ብዝኸበረ ደሙ ንዝገዝኦ ንናይ ክብሪ በዓል ቤት ክርስቶስ ክሒዱ ኣብ ውሽጢ ደብዳቤ ናይ ክሕደቱ ቃል ጽሓፈሉ። በዚ ግዜ ሰይጣን ኣብ ናይ ጓል ጎይትኡ ልቢ ናይ ፍትወት እሳት አንደደ። ነዚ ባርያ ድማ ብጣዕሚ ፈተወቶ። ኣብኡ ድማ ምዕጋስ ኣይተኽኣላን። ናብ ኣቦኣ ብምኻድ ብግልፂ ምስ እገሌ ባርያኻ እንተዘያመርዓኻኒ ነብሰይ ክቐትል እየ በለቶ። ምዕጋስ ስለ ዝተሰኣና ኣቦኣን ኣዲኣን ድማ ፈጺሞም ሓዘኑ። ብዝኾነ ነገር ድማ ከዕግስዋ ኣይከኣሉን። ናይቲ ኣገልጋሊ ፍቕሪ ኣብ ዕለት ኣብ ልባ ይውስኽ ስለ ዝነበረ ስለዚ ድማ ነብሳ ምእንቲ ከይትቐትል ኣቦኣ ፈርሐሞ ነቲ ባርያ ድማ ሃቦ። ንሱ ድማ ጓል ጎይታኡ ተቐቢሉ ናብ ቤቱ የእተዋ። ምስኣ ዘሎ ድሌት ድማ ፈጸመ። ምስኡ ድማ ንነዊሕ ግዜ ምስ ተቐመጠት ድማ ኣቦኣን ኣዲኣን ይቕረ ኢሉ ሓዘኖም ካብ ልዕሊኦም ምእንቲ ከርሕቐሎም ናብ እግዚአብሔር ሓዘንን ብኽያትን ኣብዚሖም ነበሩ። ድሕሪኡ ክብሪ ይኹኖሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽያቶም ሰምዐ፣ ልመናኦም ድማ ተቐበለ። እቲ ዝፈተወቶ ኣገልጋሊ ጎበዝ ክርስቲያን ከም ዘይኮነ ኣገንዘባ ወይ ከዓ ኣፍለጣ ማለት እዩ። ምስኣ ኣብ ቤት ዝነበረሉ ኣብ ዝነውሕ ግዜ ሓንቲ መዓልቲ ከማን ናብ ቤተ ክርስቲያን ክኸይድ ወይ ስጋን ደሙን ናይ ክርስቶስ ክቕበል ወይ ድማ ኣድሓኒ ብዝኾነ ብምልክት መስቀል ንነፍሱ ከማዕትብ ንሳ ሪኣቶ ኣይትፈልጥን ነበረት። ስለ እምነቱ ድማ ሓተተቶ፣ ግን ኣይገለጸላን። ንሳ ድማ ከምዚ በለቶ፣ ንስኻ ክርስቲያን እንተኾንካ ንዓ ብሓድነት ናብ ቤተ ክርስቲያን ንኸይድ እሞ ኣብ ቅድመይ ቅዱስ ቁርባን ተቐበል በለቶ። ከምዚ ኢላ ኣብ ዘገደደቶ ግዜ ድማ ስለኣ ዝገበሮ ኩሉ ናብ ጠንቋሊ ከም ዝኸደን ብሰይጣን ኣሚኑ እምነቱ ድማ ኣብ ወረቐት ጽሒፉ ነታ ወረቐት ንሰይጣን ከም ዝሃቦን ነገራ። ነዚ ነገር ካብኡ ኣብ ሰምዐት ግዜ ሰንበደት። መሪር ብኽያት ድማ ኣልቀሰት። ንነብሳ እንዳዋዛወዘት ድማ
ብጣዕሚ ተጣዒሳ ሓዘነት። ኣብቲ ግዜ ድማ ፈጢና ተንሲኣ ናይቲ ቤተ ክርስቲያን ዓንዲ ናብ ዝኾነ ናይ ሃገራ ሊቀ ጳጳሳት ናብ ቅዱስ ባስልዮስ ከደት። ኣብ ትሕቲ እግሩ ወዲቓ ድማ ሰገደትሉ። ኣብ ልዕሊኣ ዝወረደ ኩሉ ድማ ኣረደአቶ። ንደቂ ሰባት ጸላኢ ካብ ዝኾነ ካብ ኢድ ሰይጣን ፈጺሙ ምእንቲ ከድሕና ብዙሕ ብምልቃስ ለመነቶ። ቅዱስ ባስልዮስ ድማ ሰብኣያ ናብ ዝኾነ ናብቲ ባርያ ልኢኹ ኣምጺኡ ሓተቶ። ንሱ ድማ ንዝሰርሖ ኩሉ ኣረድኦ። ቅዱስ ባስልዮስ ድማ ተመሊስካ ክርስቲያን ክትከውን ካብ ኢድ ሰይጣን ድማ ክድሕን ዶ ትደሊ ኢኻ በሎ። እቲ ባርያ ድማ ጎይታይ ይኾነለይ ዶ ይኸውን በሎ። እዚ ቅዱስ ኣቦ ድማ ናይ ፈጣሪኻ ስም እንዳጸዋዕካ ንልብኻ ኣጽንዕ በሎ። ድሕሪኡ ንዕኡ ኣብ ሓደ ቦታ ዓጸዎ። ብምልክት መስቀል ድማ ኣማዕተበሉ። ምእንቲ ክጽሊ ድማ ኣዘዞ። ቅዱስ ባስልዮስ እውን ስለኡ ጸለየ። ድሕሪ 3 መዓልቲ ከዓ መጺኡ ረኣዮ እሞ ከምዚ ከኣ በሎ። ኣብዘን 3 መዓልትታት ዝወረደካ እንታይ ኣሎ? ንሱ ድማ ኣብ ልዕሊኡ ብዓውታ ድምፂ ሰይጣናት ከፈራርሕዎን ነታ ደብዳቤ ከርእይዎን ኣብ ልዕሊኡ ክቕጥዑን ኣብ ውሽጢ መከራ ድማ ከም ዝነበረ ነገሮ። ቅዱስ ባስልዮስ ድማ ካብ ቁጣዓኦም ዝተለዓለ ኣይትፍራሕ፣ እግዚኣብሔር ክረድአካ እዩ፣ ኣጽኒዑ ድማ ክሕልወካ እዩ በሎ። ድሕሪኡ ድማ ንእሽተን እንጀራን ማይን ሂቡ ናብ ቦታኡ መለሶ እሞ መለሶ። ቅዱስ ባስልዮስ ድማ ስለዚ ኣገልጋሊ ከይዱ ክጽሊ ጀመረ። ደጊሙ ድማ ድሕሪ 3 መዓልቲ መጺኡ በጽሖ እሞ እንታይ ከም ዝወረዶ ድማ ሓተቶ። እቲ ኣገልጋሊ ድማ ድምፆም ይሰምዕ እየ ግን ኣይርእዮምን እየ ኢሉ መለሰሉ። እንጀራን ማይን ድማ ሂቡ መኸሮ፣ ናብ ቦታኡ ድማ መለሶ። ስለኡ ምእንቲ ክጽሊ ድማ ቅዱስ ባስልዮስ ከደም። ስጋ ብ40 መዓልቲ ፍጻሜ ድማ ከምዚ ገበረ። ኣብ መበል 40 መዓልቲ ፍጻሜኡ ድማ ኣብ ልዕሊኡ እንታይ ከም ዝወረደ ሓተቶ። እቲ ኣገልጋሊ ድማ ከምዚ በሎ፣ ኦ ቅዱስ ኣቦይ ስለይ ንሰይጣን ከተውድቖን ዓወት ረኺብካ ድማ ኣውዲቕካ ክትረግጾን በዛ ልመዓንቲ ለይቲ ረኣኸኳ በሎ። ቅዱስ ባስልዮስ ድማ ነዚ ነገር ካብ ኣፍ እቲ ባርያ ኣብ ሰምዐ ጊዜ ብጣዕሚ ደስ በሎ። ናብ ናይ ገዳማት መነኮሳትን ካህናትን ጸዊዑ ድማ በታ ለይቲ ስለዚ ሰብ ሙሉእ ለይቲ ምእንቲ ክጽልዩ ኣዘዞም። ኣብ ዝወግሐ ጊዜ ድማ ነቲ ኣገልጋሊ ናብ ቤተ ክርስቲያን ምእንቲ ከምጽእዎ ኣዘዘ። ነቶም ናይቲ ዓዲ ህዝቢ ኣኪቡ ድማ ኣእዳዎም ናብ ሰማይ ኣልዒሎም ኦ ክርስቶስ መሓረና ይቕረ በለልና እንዳበሉ ናብ እግዚኣብሔር ፈጺሞም ምእንቲ ክልምኑ ኣዘዞም። ከምዚ ኣዘዞም ድማ ገበሩ። ከምዚ እንዳገበሩ ክልምኑ ከለዉ ድማ እቲ ሰብ ጽሒፉ ንሰይጣን ዝሃቦ ናይ ክሕደት ደብዳቤ ካብ ኢድ ሰይጣን ናብ ቅድሚ ህዝቢ ወደቐ። ኩሎም ድማ ደስ ኢልዎም ንምስጉን እግዚኣብሔር ኣመስገንዎ። ዝኸበረ ኣቦ ቅዱስ ባስልዮስ ድማ ባረኾን ቁርባን ኣቐቢሉ ድማ ናብ ቤቶም ብሰላም ብፍቕሪ ኣፋነዎም። ንሶም ድማ ስለ ናይ ሓጢኣቶም ስርየትን ስለ ድሕነቶምን ፈጺሙ ደስ እንዳበሎም ንእግዚኣብሔር እንዳመስገኑ ነዚ ቅዱስ ኣቦ ንቅዱስ ባስልዮስ ድማ እንዳኽበሩ ናብ ቤቶም ኣተዉ። ንእግዚኣብሔር ምስጋና ይኹን። ንዓና ድማ ብናይ ቅዱስ ባስልዮስ ጸሎት ይምሓረና፣ በረከቱ ድማ ምስ ኩላትናን ዘለዓለም ይንበር ኣሜን። በዚ ዕለት ድማ ንዝኸበረ ባሕታዊ ኣባ ይስሐቅ በዓሉ እዩ። በረከቱ ምስ ኩላትናን ዘለዓለም ትንበር ኣሜን። መስከረም 13 ዝኽበሩ ዓመታዊ ናይ ቅዱሳን በዓላት ድማ ዓብይ ቅዱስ ባስልዮስ ዘቂሳርያ፣ ኣባ ይስሐቅ ባሕታዊ። ወርሓዊ በዓላት ድማ እግዚአብሔር ኣብ፣ ቅዱስ ሩፋኤል ሊቀ መላእክት፣ 99 ነገደ መላእክት፣ ቅዱስ አስከናፍር፣ 13 ግሁሳን አቦታት፣ ቅዱስ አርሳኒዮስ ጠቢብ ገዳማዊ፣ አቡነ ዘርአብሩክ። በረከተ ምሕደረና። ኣነ ናብ ኣቦይ ክኸይድ ኣለኹ እሞ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓብውን ከም ዝገብር ብሓቂ እብለኩም ኣለኹ ይብል ዮሐንስ ምዕራፍ 14 ፍቕዲ 12። በረኸት ረድኤት ናይ ኩሎም ቅዱሳን ምስ ኩላትና ይኹን ኣሜን። ከም እውን ናይ 14 መስከረም ንቕፅል ስንክሳር
بسم آب وولد ومنفس قدوس أهادو أملاك آمين. أمل عالم زلخم كلكم أونا أرقاو صحي بغال كيانم يحلوكم أب تقدوو يمرحكم أب بدحريكم وني كتلكم أب سرحكم كله بركة مسكلاتكم يخن آمين. بروخ قنيات هانسا مسكاليك برلنا أجزاوير أملاخنا آمين. بسم آب وولد ومنفس قدوس أهادو أملاك آمين. مسكرم 14 بزعلت قدوس أبا أغاتون زعامد عرفة ازي قدوس دما أب شنخ دبوب كاب تركب كاب تنسى تبهال بوتا كاب جبسي كخون كلا ولد دما نجزاوير زفرحو ندخاتاتن نسا شجرون من مسوات زفتو رورهاتن لوهاتن نبرو ناي أبو سم متأرا ناي أديو دما ماريا أيو ناي منكسنا لبسي منتي كلبس دما زتجهن بلبو دما كل جزء زحسبن زهوخن كنا عدميو 35 عامت أبز خونه جزء كشناتا شوما كابز عالم زوج ألو من قد دما منتي كسر قلو ناب قدام كيدو أبو منتي كمنكس نجزا بهير اندا لمنا نزخبرت بيت كريستيان بمجلجال زتت أمدا كنا نحرقو كبري خنمو قويتانان أملخنان إيسوس كريستوس مخنيات هيبوو كاب هاجرو وزا مريض نابت بحالة عدي دما أتوا كاو دما كاب እግዚአብሔር استعزز ملأخ بأمثال منكوس مسؤ بمقعاز ناب قدام أبا مكارس سقاب زبصحو اندا مرحو ناب قدام أسكتس كدام نزخبرو أرقاويان نأبا أبراهامن نأبا قعارجين دما ود مزمورم كوينو مسؤوم نسلست عمد زأكل نبرا دحريقو أب كرمي نأبا يوحنس بيت مقدس أقوموا أبناي منكوسنا لبسون أب أسكمون دما نسلست معلتي زأكل اليوم ألبسوا كابتا معلتي ندحار دما نتقادلون نايك زاوير أقلقلوتن عصفن دربن قبرا تقادلو دما كل جزي بمعلتن بليتن بموصام بمصلاي ناي سغاو قربت مس أعصمتو كسب زطابق بزي منصاف أب مدري بمدقاس كونه يدقس نبرا كل جزء دما ناي أبا سمعون زعامد قدلي ينبب نبرا منفساوي قناعت كانوا دما ننفسو بقدلي اسرتي كجبرا بلبو حاسبو نزخبرو أبوتات أمخرم نسوم دما ازي حساب صبوق حساب يبلو أب لعليو دما صليو أبوم كابوم دما بركة تقبلو كاب قدام وزم نعلم قربا نبزخونت نبسكا تبهال عادي خيدو دما أبوشتي حانتين اشتي بيتا كريستيان تقمتا مؤمنان دما عامد عندي سرحلو نابلع لئو وصيو دما إنا تقادلن إنا أقلقلن 5 عامت زأكل قومة أب زمانو دما سيطان زحادرو سب تقلص بزحات وغنات دما أسحاته نسو أبوشت بيتا كريستيان زقمت كوينو تمرتو زسمعو مؤمنان دما ناي عنصيتي قرنጫፍ بمحاز أب زرياؤو يقمطو أبا أغاتون دما لئيخو نابو أمصا أمو أب لعليو دما صلي نتي أبتي لعلي سب حاديرو نسبات بمزراب زسحت زنبرا سيطان دما أوصو كمون سمعت ميناس يزراربني إيو تبل قال تلعيلا بسم قدوس ميناس ناي ماي قدقاد مئنتي كفحرو بماي صبلو تتأميقهم كاب دويهم مئنتي كفوسو نتم لك عدي أزازتهم نتا قال دما نابو أمسيو أبلع لي أصلي رخص منفس دما كابا أو سألا كم أون نخالي سب تلع على نسو دما قانين حيزو نزع بدم سبات أكبهم مسهارمهم دما نقرب جزي اتي قانين يقرفهم بزحات قانين زحازهم دما نابو تأكبو قدوس أبا أغاتون دما نابو مئنتي كمتس نايتي سب لأخ لأخر اتي سب جن تأزازني أبا أغاتون سميعو أي متسن ناتي جيغا سراحو دما أي قدفون نايتا حنتي مكونن دما كحالف كلو نايتا عادي مكونن دما كحالف كلو اتي سب زأكبهم عودات نتي مكونن زصرفون رقمون سلازي دما اتي مكونن نتي سب حيزو صنوع سقاي أسقايو أبوشت السقاي كله دما بو غيرو متا
ካሊእ ድማ ኣብ ውሽጢ ቤተ ክርስቲያን ሓደ ቀሺ ነበረ። ንሱ ድማ ምስ ሓንቲ ጓል ኣብ ዝሙት ወደቀ። ፍርቂ ኣካሉ ድማ ብደዌ ተበላሸወ። ተሰኪሞም ድማ ናብ ኣባ ኣጋቶን ኣብፅሕዎ ይቕሬታ። ንሱ ድማ ጸልዩ ብስም እግዚኣብሔር ኣድሓኖ። ነቲ ቀሺ ድማ ኣብ ዘመነ ህይወቱ ምእንቲ ክጥንቀቕን ብክህነቱ ድማ ከገልግልን ኣዘዞ። እዚ ቅዱስ ኣባ ኣጋቶን ድማ ብዙሕ ተኣምራት ገበረ። ንብዙሓት ሕሙማት ድማ ኣድሓነ። ድሕሪኡ ብናይ መላእኽቲ ኣምሳል ብጥዑም ዝማሬ ብምዝማር እንዳመስገንዎ ሰይጣናት ተገለጽሉ። ንሱ ድማ ናይ ክብሪ በዓል ቤት ክርስቶስ ኣምላኽና በቲ ክርስቶስ ኣምላኽና ብዝሃቦ ጸጋ ፈሊጥዎም ኣድሓኔ ብዝኾነ ብምልክት መስቀል ኣማዕተበሎም። ፈጢኖም ድማ ካብ ቅድሚኡ ተበተኑ። ክብሪ ይኹኖሞ እግዚኣብሔር ድማ ካብዛ ዓለም ድኻም ከዕርፎ ኣብ ዝደለየ ጊዜ ቁሩብ ሓሚሙ ነብሱ ናብ ኢድ እግዚኣብሔር ኣረከበ። ቅድሚኡ ህዝቢ ናብኡ መጺኦም ምስ ተኣከቡ ናይ እግዚኣብሔር መንገዲ ይምህሮምን ብጸሎቱ ድማ ካብ ሕማሞም ይፍውሶምን ስለ ዝነበረ ሕጂ ዓሪፉ ኣብ ዝረኸብዎ ጊዜ መሪር ብኽያት በኸዩ። ሙሉእ ናይ ዘመኑ ህይወት ድማ 100 ዓመት ኮነ። ካብ 100 ዓመት ድማ 35 ዓመት ኣብ ዓለም ነበረ። 15 ዓመት ድማ ኣብ ገዳም ነበረ። 50 ዓመት ድማ ኣብ ልዕሊ ዓንዲ ቆይሙ ነበረ። ንእግዚኣብሔር ኣምላኽና ምስጋና ይኹን። ንዓና ድማ በዚ ናይ ጻድቕ ጸሎት ይምሓረና። በረከቱ ድማ ምስኩላትና ንዘለዓለም ጸኒዑ ይንበር። በረከቱን ምስኩላትና ትኹን ኣሜን። ከምኡውን ኣቡነ ያሳይ ዘመን ዳባ እዞም ኢትዮጵያዊ ጻድቅ ኣብ 1400 ክፍለ ዘመን ኣብ ውሽጢ ጣና ገዳማት ዘብርሁ ኮኸብ እዮም። ካብ 7 ከዋክብቲ ኣባ ዮሃንስ፣ ኣባ ታዲዮስ፣ ኣባ ያፈቅረነ እግዚእ፣ ኣባ ሳሙኤል ዘዋልድባ፣ ኣባ ሳሙኤል ዘቀዮጳን፣ ኣባ ሳሙኤል ዘጣሬጣን እዞም ጻድቅ ሓደ እዮም። እዞም ኣቦታት ካብ ገዳማዊ ህይወቶም ብዝሓለፈ ብምስጉን ናይ ወንጌል ኣገልግሎቶም ዝፍለጡ እዮም። ገድሎም ከም ዝነገረና ኣቡነ ያሳይ ንኣፄ ዓምደ ጽዮን በኽሪ ወዶም ክኾኑ ከለዉ ዝተወለዱ ድማ ኣብ 1400 ክፍለ ዘመን ሸዋ ኣብ ውሽጢ ተጉለት እዩ። ገና ካብ ንእስነቶም ናብ ኣቦኦም ናብ ቤተ መንግስቲ ንዝመፁ መነኮሳት እግሮም እንዳሓፀቡ ስርዓተ ምንኩስና ብሕቡእ የጽንዑ ነበሩ። ብሉይ ምስ ሓዲስ ዝተምሃሩ እዮም እሞ ናይ ኣቦኦም ዙፋን ልዕልነት ስለ ፍቕረ ክርስቶስ ንዒቆም እንዳዘመሩ ጠፊኦም ናብ ትግራይ ተጓዓዙ። በዚ ምክንያት ድማ መናኔ መንግስቲ ተባሂሎም ይጽውዑ። ኣብኡ ድማ ናብ ውሽጢ ደብረ በንኮል ገዳም ኣትዮም ናይ ዓቢ ኣቦ ናይ መድሃኒን ኣቡነ መድሃኒነ እግዚእ ወዲ መዝሙር ኮኑ። ኣቐዲምና ዝጠቐስናዮም 7 ኣቦታት ኣብኡ ነበሩ እሞ 7ቲኦም ኣብ ሓንቲ መዓልቲ ክምንኩሱ ከለዉ እቲ ገዳም ዝተቓጸለ ስጋብ ዝመስል ብርሃን ወሪዱ ነበረ። በረከቶም ይሕደረና። ኣቡነ ያሳይ ድማ ብረድእነት ኣብ ጸንሕሉ ጊዜ ኣትክልቲ ምትካል ይፈትዉ ነበሩ። ድሕሪ ትሩፋቶም ድማ ብልብሶም ማይ እንዳቐድሑ የስትይዎ ነበሩ። ብፍላይ ምዕራገ ጸሎት ዝበሃል ተኣምረኛ ገረብ ስጋብ ሕጂ ኣሎ ይበሃል። ኣቡነ ያሳይ ጊዜኡ ኣብ ዝኣኸለ ሰዓት ካብ ኣቡነ መድሃኒነ እግዚእ ተባሪኾም ምስ ክልተ ፈተውቶም ምስ ኣቡነ ሳሙኤል ዘዋልን ኣቡነ ያፈቅረነ እግዚእን ናብ ጣና ሃይቅ መጹ። ኣብቲ ኣከባቢ ድማ ተኣምራት እንዳሰርሑ ህዝቢ ድማ እንዳመሓሩ ምስ ጸንሑ ጎይታ ናብ በቢ ዝፈቐደሎም ቦታ ተፈላለዩ። ኣቡነ ሳሙኤል ዘዋልድባ ናብ ዋልድባ፣ ኣቡነ ያፈቅረነ እግዚእ ናብ ገሊላ፣ ድሕሪኡ ድማ ናብ ጉጉቤ ክኸዱ ከለዉ ኣቡነ ያሳይ ድማ ናብ ውሽጢ መንዳባ ከዱ። እዞም ጻድቕ ናብ 40 ምንጭ ከይዶም ታቦት ናይ መድሃኒ ዓለም ሒዞም ክመጹ ከለዉ ንጣና ዝሳገርሉ ሰኣኑ። ንጎይታና ምስ ተማሕፀኑ ድማ እንታይ ነዛ እምኒ ባሪኽካ ዘይትቕመጣ በሎም። ንሶም ድማ ብእምኒ ኣብ ልዕሊ ደንጎላ ተቐሚጦም ንጣና ሃይቅ ተሻገርዋ። ነዚ ካብ ርሕቐት ዝተመልከቱ ናይቲ ዘመን ሰባት ብዙሕ ተኣምር ርኢና ኢና፣ ነገር ግን መን ከም ኣባ
من كم أبا نتانا دنقلا استشاقرة كبلو أدنقوم أزم صادق نتانا تشاقرهم قدام مسريتهم بزحات أردئتي أفريوم بتقاد هيوتهم قصلو بفلاي دما سقاب لومي زترخ ناي أيتم حارن تاريخ دما زركب أبزوش تقدام إيو إذا تاريخ دما بلوهنت أيتم حارن إلوم صليوم نتانا بزي جالبا بإجرام اندارجتو نأبونا بزملكت كخون كله نأبونا يا سيد ما فتاوي نبرو أبونا يا ساي نزمانات بقدسنا نبيرم قدسنا دما وليدم مسكرم 14 حممو أوغيتاي إلهم انت تصوعوا مدهاني ألم مصعلم أمو أنا ببرهان تخبت قويتا دما فتوي سلد خامكا قدامكا نزر قصن زخرخا نزقبرن بسمكا دما سمحسنن مستولدو كمحرلكا إيا إلوهم ننوسم أعرقا عبوتات دما نسقاهم غنيزم أبوشت من دابا مدهاني ألم كبروهم عاصمم دما سقاب لومي يركب أملاك تصادقان بأماناتنتهم نزبزحت حاتياتنا يغريب لنا بركتهم دما يبزحلنا آمين أملاك أبونا ياساي مهارنا أملاك أبونا ياساي مهارنا أملاك أبونا ياساي مهارنا مسكرم 14 زخبرو حمتاونا قدسان بعلات دما أبا أغاتون زعمد أبونا ياساي زمن دابا أبا بيتروس ممهرة أنا ويكات أنا قدوس دغنا قسيس ورحاو بعلات دما أبونا أرغاوي زميكائيل قدوس جبر كريستوس مرعوي قدوس فيليبوس حواريا قدوس موسى نايغزابير سب أبا سمعون قداموي أبا يوحنس صادق أدنا قدسنا سحيت بركتهم يحضرنا ننبي بسم نبي زقبل عاصم نبي يركب نصادق بسم صادق زقبل دما عاصم صادق يركب كابزم نأشتو نحد أكوا بسم ود مزمور تأسا زحلماي تراي زستي عصبو كتو كم زيسن بحق إبلكم ألخو ماتيوس معرف 10 فقدي 4 حدن نرخوه بركتهم مسكولاتنا يكون آمين ليكن كمود ماني 15 مسكرم سنكسار نغسل بركة رديتنا كلهم قدسانا مسكولاتنا يكون مسكرم 15 بس مع أب وولد ومنفس قدوس أهادو أملاك آمين مسكرم عنة 15 إجرم كير حاسة أبلعلي ما يزقدو زنبرو أبونا بيتروس عرفتميو أبونا بيتروس تقراو كابت بحال عدي استرخبو أزم صادق كابناي عد مهسن جميرهم نجزابير بمبسعة استوهابو نبرو مسعابي دما بعابي منفساوي تقادلو نبرو صومن صلوتن كاب مبزحهم سلعالي سقاهم توديو مسقوربتهم كساب تطابق كنا እዞም ጻድቅ ካብ ዱር ዝረኸብዎ ቁሩብ ሳዕሪ ይምገቡ እምበር ከም ሰብ ከማን ምግቢ ኣይበልዑን ነበሩ ምክንያቱ ምግቦም ንእግዚአብሔር ምምስጋን እዩ ዝነበረ አቡነ ጴጥሮስ ልብሶም ናይ ሓፂን ልብሲ ነበረ እዞም ጻድቅ ኣብ ምድሪ ከለዉ ናይ መላእክቲ ናብራ ይነብሩ ነበሩ ኣብ ልዕሊ ኣሎን ዝበሃል ባሕሪ ብእግሮም ክጓዓዙ ከለዉ እግሮም ከማን ብማይ ኣይርሕስን ነበረ بخمزي عينت تقادلو نجزابير انداغلغلو صنيحهم بسلام عارفو نايزم صادق رديئت بركتهم يحضرنا بركتهم بصلتهم دما يمحارنا امين كم اون قدوس استيفانوس ليقه دياقونات وقدامي سماعت قدوس استيفانوس بقدسان حواريات ليقه دياقونات تشيمو مؤمنان ان ابزحن بيتكريستيان الناس فحن كغلغل كلو بجبر سيطان سلعلو أيهود بداربا أمني قتلوا بزي سماعتناتو دما قدامي سماعت تبهاله جبر حواريات معرف الدشتة معرف شوعاتن ننبب قدس بيت كريستياننا نقدسنان كبرن قدوس استيفانوس وتركوا تذكروا انت خونت علت 15 مسكرم بعالي قدوس استيفانوس اتخبرلو مخنيات كنا مصحف سنكسار كمزي صعب يبل قدوس استيفانوس كاب زعرف قدحري بزح عامتات نقوس قسطنطينوس كاب زنقس دما دحر 300 عامت سقا قدوس استيفانوس ابزي زتقبرلو طقا يروسالم
ሎኪያኖስ ዝተባሃለ ሰብኣይ ነበረ። ነዚ ሰብ እዚ ቅዱስ እስጢፋኖስ ብሕልሚ እናተገልጸ ኣነ እስጢፋኖስ እየ ስጋይ ኣብዚ ቦታ እዚ ተቐቢሩ ኣሎ ይብሎ ስለ ዝነበረ ንኤጲስቆጶስ ኢየሩሳሌም ከይዱ ኩሉ ዝረኣዮ ነገሮ። እቲ ኤጲስቆጶስ ከዓ ምስ ክልተ ኤጲስቆጶሳት ኮይኑ ብኽብርን ብምስጋናን ንመቓብሩ ኳዓቶ። በዚ ግዜ ድማ እቲ መቓብር ኣዝዩ ጥዑም ጨና ጨነው እሞ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ዝብል ምስጋና መላእኽቲ ተሰምዐ። እዚ ምስ ተሰምዑ ኩሎም ስለ እቲ ዝተገብረ ንእግዚአብሔር እናመስገኑ ተሰኪሞም ናብ ጽርሐ ጽዮን ወሲዶም ቀበርዎ። ድሕሪ እዚ እለ እስክንድሮስ ዝተባሃለ ቆስጠንጥንያ ዝሃገሩ ግና ኣብ ኢየሩሳሌም ዝቕመጥ ሰብኣይ ቤተ ክርስቲያን ሃኒጽሉ ንስጋኡ ናብኡ ኣጋዓዞ። ድሕሪ 5 ዓመት እለ እስክንድሮስ ሞተ እሞ ኣብ ጎድኒ መቃብር ቅዱስ እስጢፋኖስ ተቐብረ። በዓልቲ ቤቱ ለእስክንድርያኖስ ድማ ድሕሪ 8 ዓመት ሬሳ ሰብኣያ ናብ ቁስጥንጥንያ ንኽትወስድ ናብቲ ቤተ ክርስቲያን ከደት። ዓስኬረን ሰብኣያ ዘለዎ ሳጹን ምስ ሳጹን ቅዱስ እስጢፋኖስ ይመሳሰል ስለ ዝነበረ ብፈቓድ እግዚአብሔር ተጋግያ ዓስኬረን ናይ ቅዱስ እስጢፋኖስ ዘለዎ ሳጹን ኣብ መርከብ ጽዒና ናብ ቁስጥንጥንያ ክትጓዓዝ ጉዕዝኣ ጀመረት። ኣብ መንገዲ ካብ ሳጹን ቅዱስ እስጢፋኖስ ጣዕመ ዝማሬ ሰምዐት እሞ ተደኒቓ ነቲ ሳጹን እንተረኣየት ሳጹን ቅዱስ እስጢፋኖስ ከም ዝኾነ ፈለጠት። እዚ ዝኾነ ብፈቓድ እግዚአብሔር ከም ዝኾነ ተረዲኣ ንእግዚአብሔር እናመስገነት መንገዲ ናብ ቁስጥንጥንያ ቀጸለት። ኣብ ቁስጥንጥንያ ምስ በጽሐት እቲ ዝኾነ ኩሉ ንንጉስ ነገረቶ። ንጉስን ሊቀ ጳጳሳትን ካህናትን ህዝብን ብኽብሪ ተቐበልዎ። ብዙሕ ተኣምራት ከዓ ኣርኣየ። ሓደ ካብኡ ድማ ኣብ ሰረገላ ኣብ ቅልቲ ጽዒኖም ክወስድዎ ከለዉ ኣብ ቁስጥንጥንያ ዝበሃል ቦታ ምስ በጽሑ እተን ኣብ ቅልቲ ምኻድ ኣብየን ደው በላ። ዋላ እንትኸትከትወን እንተሃረምወን ምንቅስቃስ ኣበያ። ብድሕሪ እዚ ሓንቲ በቕሊ ብልሳን ሰብ ንስጋ ቅዱስ እስጢፋኖስ ኣብዚ ኣንብርዎ ኢላ ተዛረበት። ነዚ ዝሰምዑ ኩሎም እናተገረሙ ንኣድጊ በልዓም ዘዛረበ ኣምላኽ ኣመስገኑ። እቲ ንጉስ ከዓ ኣብቲ ቤተ ክርስቲያን ክህነጸሉ ኣዘዘ እሞ ብፈቓድ እግዚአብሔር ኣብቲ ዝተሃንጸ ቤተ ክርስቲያን ብኽብሪ ስጋ ቅዱስ እስጢፋኖስ ተነብረ። በረከተ ጸሎቱ ምስ ኩልላ ህዝበ ክርስቲያን ይኹን ናይ ቅዱስ እስጢፋኖስ ኣሜን። ከምኡ ድማ ናይ ኣቡነ ገብረ ማርያም ዘደብረ ሓንታ። ጻድቅ ኣቦና ገብረ ማርያም ምግባር ሃይማኖቶም ካብ ዝቐንዐ ትሩፋቶምን ተጋድልኦምን ካብ ዝሰመረ ሕያወት ወለዶም ካብ ኣቦኦም ኒቆዲሞስን ኣመተ ማርያምን ኣብ ናይ ኣፀይ ይኩኖ ኣምላክ ዘመነ መንግስቲ ሕዳር ዕለት 24 ተወልዱ። ዕድሚኦም ንትምህርቲ ምስ በጽሐ እዞም ሕያወት ወለዶም ፈሪሓ እግዚአብሔርን ስርዓተ ቤተ ክርስቲያንን እንዳምሃሩ ይዕበይዎም። ኣቦና ካብ ንእስነቶም ናይ ወለዶም ኣላሕም ወይ ከዓ ላም ከብቲ እንዳሓለው ከለው ካብ ዕለታት ሓደ መዓልቲ ጎይታና ብናይ ጎበዝ ኣምሳል ተገሊጹ ፍትወይ ኦ ገብረ ማርያም ንምንታይ እንስሳታት ትሕሉ ኣለኻ? ንወዲ መዝሙረይ ጴጥሮስ ዓሳ ምግፋፍ ገዲፍካ ተኸተለኒ ከም ዝበልክዎ ኣብ ክንዲ እንስሳታት ሰባት ምእንቲ ክትሕሉ በሎም። ኣቦና ድማ ነዚ ብልቦም ከውርዱ ንኻልኣይ ግዜ ጎይታና ብዘፍርሕ ግርማ ኣብ ማእከል ናይ ሕርሻ ቦታ ተገለጸሎም። ስለዚ ነገር ድማ ኣቦና ክዛረቡ ከለው ጎይታና ኢየሱስ ክርስቶስ ብናይ ጎበዝ ኣምሳል ክልተ ሰባት ምሳይ ከለው ናብ ማእከል ናይ ሕርሻ ቦታ ናባይ መጸ። እቶም ምሳይ ዝነበሩ ክልተ ሰባት ኣብ ዝረኣይዎ ግዜ ድማ ብጣዕሚ ሰንቢዶም ካብ ግርማኡ ዝተለዓለ ናብ ዝናብትን ወደቑ። ድሕሪኡ ድማ ተንሲኦም ንዝረኣይዎ መስከሩ። ከምኡውን ኣብ ሳልሳይ ግዜ ክመጽእ ከሎ ጎይታና ከምዚ በለኒ፣ ንምንታይ ደንጉኻ? ንኣብርሃም ካብ ቤት ናይ ኣቦኡ ስርስቲ ፈልየ ዘውፃእክዎ ኣነ ከም ዝኾንኩ ዶ ኣይትፈልጥን ኢኻ በለኒ። ድሕሪኡ ኣቦና ኣቦኡን ኣዲኡን ዘይገደፈ ከገልግለኒ ኣይክእልን እዩ ንዝብል ናይ ጎይታና ኣምላኻዊ ቃል ሰሚዖም ካብ ቤተሰቦም ተፈልዮም ወፂኦም ብምኻድ
ቀበት ኣብ እትበሃል ቦታ በዓቲ ሰሪሖም ብጾምን ብጸሎትን እንዳተጋደሉ ክነብሩ ጀመሩ። በዚ ግዜ ድማ እግዚአብሔር ምእንቲ ከገልግሎም ሓደ ነብሪ ኣዘዘሎም። ሰባት ድማ ካብ ኣቦና በረከት ንምቕባል ናብኦም ይመጹ ስለ ዝነበሩ ካብ ዕለታት ሓደ መዓልቲ ድማ ሓደ ምእመን ናብ ኣቦና ኣብ ዝመጸ ግዜ ድማ እቲ ዘገልግልዎ ዝነብሪ ነቲ ሰብ ዘሊሉ ሓዞ። እቲ ሰብ ድማ ኣቦና ኣድሕኑኒ እንዳበለ ክበኪ ከሎ ኣቡነ ገብረ ማርያም ካብ በዓቶም ወፂኦም ስለ ዝነበሩ ብመስቀሎም እንተባረኽዎ ሓይሉ ደኺሙን ንቓሎም ተኣዚዙን ነቲ ሰብ ለቐቖ እሞ ኣቦና ድማ ነቲ ዝረኣዮ ነገር ንወለሓደ ከይነግር ኣዘዝዎ። ኣቡነ ገብረ ማርያም ከም ናይ ሊቀ ነቢያት 40 መዓልትን 40 ለይትን እኽሊ ከይበልዑ ማይ ከይሰተዩ እንዳጸሙ ወንጌል የንብቡ ነበሩ። ካብ ጸሞም ብዙሓት ሰብነቶም ፍጹም ኣብ ዝደኸመን አንደበቶም ምዝራብ ኣብ ዝተሰኣኖምን ሰዓት ናይ ብርሃን ኣደ እመቤትና ተገሊጻ ፍትወይ ገብረ ማርያም ክንድዚ ዝኣክል ገድሊ እትጋደል ንሰብነትካስ እተጨንቕ ንምንታይ እዩ በማለት ኣጸናንዐቶም። ድሕሪኡ ጥምየቶምን ጽምኦምን ጠፍኣሎም። ካብ መዓልታት ሓደ መዓልቲ ካብ ሰማይ ከምዚ ዝብል ቃል ናብ ኣቦና መጸ። ኦ ገብረ ማርያም ኣብ ናይ ተክለ ሃይማኖት ወንበር ኣብ ዝተሾመ ካብ ኢድ መርሓ ክርስቶስ ናይ መላእኽቲ ኣስኬማ ምእንቲ ክትቀበል ናብኡ ኪድ በሎም። ኣቦና ድማ ናብ ደብረ ሊባኖስ ቅድሚ ምኻዶም ኣቡነ መርሓ ክርስቶስ ኣብ ደብረ ሊባኖስ ኮይኖም ነዚ ብመንፈስ ቅዱስ መሪሕነት ፈሊጦም ንደቂ መዛሙርቶም እንሆ ካብ ፀሓይ ዝበልጹ ዝበርሁ 3 ከዋኽብቲ ቅዱሳን ክመጹ እዮም በልዎም። ኣቡነ መርሓ ክርስቶስ ከም ዝተዛረብዎ ድማ በዓል ኣቡነ ገብረ ማርያም ደብረ ሊባኖስ በጽሑ። ኣቡነ መርሓ ክርስቶስ ድማ ናይ ምንኩስና ልብሲ ኣልበሶም። ኣቡነ ገብረ ማርያም ምንኩስና ምስ ተቐበሉ ናብ በዓቶም ተመሊሶም ካብ ዝቐደመ ንላዕሊ ብጾምን ብጸሎትን ምስ ተግሁ ጎይታና ሕጂ እውን ተገሊጹ ብጾምን ብጸሎትን ምስ ተግሁ ጎይታና ሕጂ እውን ተገሊጹ ብጾምን ብጸሎትን ጥራሕ ተወሲንካ ኣይትቕመጥን ኪድኣ ወንጌል መሃር ድውያን ፈውስ ምውታት ተንስእ ኢሉ ነገሮም። ደጊሙ ድማ ብዝኸበረ እስትንፋሱ እፍ በለሎም እሞ መንፈስ ቅዱስ ተቐበሉ። ይቕረ ዝበልካሎም ሓጢኣቶም መንፈስ ቅዱስ ተቐበል። ይቕረ ዝበልካሎም ሓጢኣቶም ይቕረ ክበሃለሎም እዩ። ይቕረ ዘይበልካሎም ድማ ሓጢኣቶም ይቕረ ኣይበሃለሎምን እዩ። ናይ መንግስተ ሰማያት መኽፈቲ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ እዩ። ኣብ ምድሪ ዝፈታሕካዮ ድማ ኣብ ሰማያት እውን ዝተፈትሐ ይኹን በሎም። ጎይታና ንኣቡነ ተክለ ሃይማኖት ካህናት በኣፍ ሊቃነ ጳጳሳት ይሽየሙ ንስኻ ግን በኣፍ መንፈስ ቅዱስ ተሾምካ ኢሉ ከምዚ ሸሞም። ሕጂ ድማ ንኣቦና ኣቡነ ገብረ ማርያም ከምዚ ኢሉ ባዕሉ ሸሞም። ኣቦና ድማ ከም ዝተኣዘዝዎ ፍሉይ ተኣምራት እንዳገበሩ ድውያን እንዳፈወሱ ሙታን እንዳተንስኡ ወንጌል ዘይሮም ይምህሩ ነበሩ። ቂሓ ናብ ትበሃል ምድሪ ኣትዮም ጎሽ ናብ ዝበሃል ቂሓ ናብ ትበሃል ምድሪ ኣትዮም ጎሽ ናብ ትበሃል ዓዲ ድማ በፂሖም ጣዖታት ንዘምልኹ ነቶም ደቂ ዓዲ ረኸብዎም። ነቲ ሰባት ዘምልኽዎ ዓብይ ገበል ብመስቀሎም ባሪኾም ምስ ቀተልዎ ኣብታ ዓዲ ወንጌል እንዳምሃሩ ድውያን እንዳፈወሱ ምስ ጸንሑ እቶም ሰባት ንኣቦና ቅዳሴ ቀድሰልና በልዎም። ኣቦና ድማ ስለዚ ነገር ንጎይታና ብጸሎት ኣብ ዝሓተቱ ሰዓት ከየናዝዝካዮምን ከየጥመቕካዮምን ኣይትቐድሰሎም ዝብል ቃል ካብ ሰማይ ናብ ኣቦና መጸ። ኣብቲ ግዜ ድማ ነቶም ሰባት ኣኪቦም ብኣብ በወልድ በመንፈስ ቅዱስም ኣጥሚቖም ቅዳሴ ቀዲሶም ኣቕረብዎም። እመቤትና ንወዳ ሒዛ ናብ ግብፂ ድሕሪኡ ድማ ናብ ሃገርና ኢትዮጵያ ክስደድ ከላ ብእግራ እንዳኸደት ኣብ ናይ ሞረት ዋሻ ኣብ ናይ ኣቡነ ዜና ማርቆስ ቦታ ኣብ ግራርያ ዝበሃል ቦታ ተቐሚጣ ከም ዝነበረት ናይ ሓምሌ ስንክሳር ቅዱስ ኡራኤል ይዛረብ። ድሕሪኡ ድማ ተጻዒና ምስ ወዳ በዚ ብናይ ኣቡነ ገብረ ማርያም ገዳም ዝኾነ ቦታ ክትሓልፍ ከላ
ጎይታና ንቅድስቲ ኣድዩ እዛ ቦታ ሓንታ ትበሃል ኣብ ድሓር ዘመን ብስምኪ ንዝፅዋዕ ንፈታዊኽን ተኣዛዚ ንዝኾነ ናይ ዓብይ ጻድቅ ቦታ ክትከውን እያ ኢሉ ስለ ዝነገራ ድሓር ድማ እቲ ትንቢት በፂሑ እዞም ጻድቅ ገዳሞም ኣብዚ ቦታ ስለ ዝገደሙ እዚ ገዳም ኣማን ደብረ ሓንታ ይበሃል። እዞም ጻድቅ ኣብ መንዝን ኣብ መርሓ ቤትን ካብ 1245 ክሳብ 1268 ዓመተ ምህረት ኣብ ዘሎ ግዜ ካብ 19 ንላዕሊ ዝተፈላለያ ኣብያተ ክርስቲያናት ተኺሎም እዮም። ጾም ጸሎተኛ baxታዊ ካብ ምዃኖም ብተወሳኺ ናይ ወንጌል ሓረስታይ ጻድቕን ደራስን እዮም። በረከቶም ይሕደረና። ኣቡነ ገብረ ማርያም ብጣዕሚ ካብ ዝፍለጥሉ ድርሰቶም ሓደ ናይ ማህሌተ ጽጌ ድርሰት ምስ ዓብይ ሊቅ ምስ ኣባ ጽጌ ድንግል ከም ሓደ ልቢ መኻሪ ከም ሓንቲ ቃል ተዛራቢ ኮይኖም ንእመቤትናን ንፈጣሪ ወዳን ጥዑም መዓዛ ብዘለዎም ዕምበባታትን ፍረታትን እንዳመሰለ ንዘመስግን ድርሰት ብናይ መዝሙረ ዳዊት መጠን 150 ገይሮም ደረሱ። ኣቡነ ገብረ ማርያምን ኣቡነ ጽጌ ድንግልን ማህሌተ ጽጌ ብጥምረት ክደርሱ ዝኽኣሉ ኣቡነ ገብረ ማርያም ኣብ ወሎ ክፍለ ሃገር ኣብ ወረኢሉ ኣውራጃ ፍሉይ ስሙ ደብረ ሓንታ ኣብ ዝበሃል ገዳም ናይ ሕጊ መምህር ኮይኖም ኣብ ዝተሸመሉ ወቕቲ እዩ። እዞም ክልተ ቅዱሳን ናይ ዘመነ ጽጌ ናይ ማህሌት ኣገልግሎት ከይፈላለዩ ብሰላምን ብፍቕርን ብሓድነትን ኣገልገሉ። እዚ ዝኾነ ድማ ከምዚ እዩ። ሓደ ዓመት ኣቡነ ገብረ ማርያም ናይ ክረምቲ መውፅእን ናይ ዘመነ ጽጌ ዋዜማ ኣብ ዝኾነ ግዜ መስከረም ዕለት 25 ካብ ደብረ ሓንታ ወፂኦም ናብ ደብረ ብስራት ኣቡነ ጽጌ ድንግል ገዳም ኣትዮም ካብ መስከረም ዕለት 25 ክሳብ ሕዳር ዕለት 5 ዘሎ ናይ ዘመነ ጽጌ ናይ 40 መዓልቲ ኣገልግሎት ምስ ኣቡነ ጽጌ ድንግል ብሕብረት ፈጺሞም ሕዳር ዕለት 8 ናብ ደብረ ሓንታ ተመልሱ። ኣብ ዝቐጸለ ዓመት ድማ ኣቡነ ጽጌ ድንግል ካብ ገዳሞም ካብ ደብረ ብስራት ተላዒሎም ናብ ገዳ ሓንታ ከይዶም ከምቲ ናይ መጀመርታ ከም ናይ ኣቡነ ገብረ ማርያም 40 መዓልቲ ኣገልጊሎም ተመለሱ። እዞም ክልተ ቅዱሳን ከምዚ እንዳገበሩ በብተራ እቲ ሓደ ናብቲ እቲ ሓደ ገዳም እቲ ሓደ ድማ ናብቲ ሓንቲ ገዳም እንዳኸዱ ክሳብ ዕለተ ዕረፍቶም ብፍጹም ፍቕርን ትሕትናን ብሓንሳብ እንዳገልገሉ ነበሩ። እዚ ድማ ኣብናቶም ኣብ ናይ ኣቡነ ገብረ ማርያም ገድልን ኣብ ናይ ኣቡነ ዜና ማርቆስ ገድልን ገጽ 72 ክሳብ 73 ብሰፊሑ ተጠቒሱ ይርከብ። ናይ ክልቲኦም ድርሰት ዝኾነ ማህሌተ ጽጌ ድርሰት ናይ እመቤትናን ቅድስቲ ድንግል ማርያምን ናይ ወዳን ናይ ጎይታና ስጋዊ ስደት ዝገልጽ ክኸውን ከሎ ብተወሳኺ ድማ ስደት ዘይግብኦ ኣምላኽና ናብ ኣህጉርና ኣፍሪቃ ተሰዲዱ ዝሰርሖ ድንቂ ተኣምራትን ናይ እመቤትና ንጽህናን ቅድስናን ኣመላድነታን ዘረድእ ዘደንቕ መጽሓፍ እዩ። ኣቡነ ገብረ ማርያም ሓዳሽ ኣፍሊሶም ኣብ ውሽጢ ዝሰርሕዋ ቤተ ክርስቲያን ደቆም ተኣኪቦም ኣቦና ክንሓድር ኢና መዕረፊ ምእንቲ ክገብረልና ንእግዚኣብሔር ለምኖ በልዎ። ኣቦና ድማ እዚ ስራሕ ንዓይ ስለ ዘይከኣለኒ ንስኹም ለምንዎ በሎም። ንሶም ድማ ኣቦናይ ኣይትበትነና ኢሎም ግዲ በልዎ። ደቆም ግዲ ኣብ ዝበልዎም ግዜ ኣቦና ተንሲኦም ጸለዩ። ስለዚ ነገር ክዛረቡ ከለው ኣቦና ከምዚ ይበሉ። ቅድሚ እዚ ነገር ኣቐዲሙ ኣብ ናይ ቁርባን ግዜ ጎይታናን ኣምላኽናን ኢየሱስ ክርስቶስ መጺኡ ይባረኸኒ ነበረ። ኣዲኡ ድንግል ማርያም እውን ትባረኸኒ ነበረ። ስለዚ ነገር ግን ጎይታይ ተቆጥዐ እምቢ በለኒ። ካባይ ድማ ገጹ መለሰ። ኣነ ድማ ብዙሕ በኸኹ ናይ ኢዱ ቡራኬ ስለ ዝሰኣንኩ። ኣዲኡ ድንግል ማርያም ድማ ፈጺመ ከልቅስ ኣብ ዝረኣየትኒ ግዜ ፍትወይ ገብረ ማርያም ንምንታይ ትበኪ ኣለኻ በለትኒ። ኣነ ድማ እመቤተይ ጎይታይ ኣምላኸይ ገጹ ካባይ ስለ ዝመለሰ ስለዚ እየ ዘልቅስ ዘለኹ በልክዋ። እመቤትና ቅድስቲ ድንግል ማርያም ድማ
ንፍቅር ወዳ ወደይ ፍትወይ ፈታዊኻ ገብረ ማርያም በየናይ ስራሕ ኣሕዘነካ በለቶ። ጎይታና ድማ ንድንግል ኣዲኡ ንሱ ኣሕዚንኒ እዩ ወዲ ዮሴፍ ያዕቆብ ነዚ ዓለም ዝፈቱ ናይ እግዚአብሔር ጸላኢ ይኸውን ከም ዝበለ ካብ ናተይ ፍቅሪ ንላዕሊ ናይ ዓለም ፍቅሪ ስለ ዝፈተወ በላ። ኣዲኡ እመቤትና ቅድስት ድንግል ማርያም ንፍቱ ወዳ ዝወደይ ንፈታዊኻ ገብረ ማርያም ኣይተሕዝኖ ይቕረበለሉ ብዘጥበኹኻ ኣጽባተይ ይልምነካ ኣለኹ በለቶ። ጎይታ ድማ ኣብዚ ግዜ ንቅድስቲ ኣዲኡ ናይ ላዕለዋይ ወይስ ናይ ታሕተዋይ ኣየናይ ከም ዝፈቱ ሕተትዮ በላ። መልአክ ቅዱስ ሚካኤል ድማ ኣብኡ ቆይሙ ስለ ዝነበረ ስለይ እቲ ላዕለዋይ ዝበለካ መንግስተ ሰማያት እዩ፣ እቲ ታሕተዋይ ዝበለካ ድማ እዛ ዓለም እያ በለኒ። ኣነ ድማ ኣብቲ ግዜ ነዛ ዓለም ኣይደልያን ንእየ፣ ነገር ግን መዕረፊ ምእንቲ ክህበና ዝጸለኹ ንዝሓተቱ ንደቀይ ምስ ሞትኩ ተስፋ ቆሪጾም ከይብተኑ ኢለ እንዳኣለይ በልክዎ። ጎይታ ድማ ገብረ ማርያም ንምንታይ ነዚ ተሓስብ? ምክንያቱ ንደቅኻ ኣነ ይሓስበሎም እየ። ፍትወይ ዳዊት ደቂ ጻድቕ ይባረኹ ክብርን ብልጽግናን ኣብ ቤቱ እዩ፣ ጻድቕ ድማ ንዘለዓለም ይነብር ኢሉ ከም ዝተዛረበ ኣነ ንኹሎም ፍጥረት ይሓስበሎም እየ በለኒ። ነዚ ኢልኒ ድማ ሰላሙ ሂቡኒ ናብ ሰማያት ዓረገ። ኣቡነ ገብረ ማርያም ዝገበርዎ ተኣምር ተዛሪብካ ዝውዳእ ኣይኮነን። ንበይኖም ከለዉ ኣብ ሓንቲ ዓዲ ዝነብር ወዱ ዝሞቶ ሰብ ናይ ወዱ ዓስከረን ናብ ኣቦና ኣምፂኡ ኣብ ቅድሚኡ ኣቐሚጡ ኣቦይ ወደይ ምስ ሞተ ተስፋይ ኩሉ ጠፊኡ እዩ እሞ ሕጂ እንተፈቲኻ ካብ ሞት ኣተንስኣዮ እንተዘይፈቲኻ ግን ኣብዚ ቅበሮ እንዳበለ በኸየ። ኣቦና ድማ ናይዚ ሰብ ኩነታት ሪኦም ፈጺሞም ኣልቀሱ። ልቦንኦም ተሃወኸ። ድሕሪኡ ምእንቲ ክጽልዩ ተንስኡ። ካብ ዝቕበር ኣብ ራብዓይ መዓልቱ ንኣልኣዛር ከም ዘተንሳእካዮ ሕጂ ድማ ነዚ ህፃን ኣተንስኣዮ ኢሎም ምስ ጸለዩ ናይቲ ቆልዓ ኢድ ሒዞም ብጎይታናን ኣምላኽናን ኢየሱስ ክርስቶስ ሓይሊ ተንስእ ኢሎም እፍ በልሉ። ኣብቲ ግዜ ድማ እቲ ህፃን ካብ ድቃሱ ከም ምስትንስእ ኣፈፍ ኢሉ ተንስአ። ንኣቦኡ ድማ ወድኻ ውሰድ ፈጣሪ ኣተንስኢልካ ኢሎም ሃብዎ። እዚ ሰብ ድማ ኣብ ትሕቲ እግሮም ሰጊዱ ናይ እግሮም ሓመድን ሰብነቶምን ኩሉን ድማ ሰዓመ። ወዱ ሒዙ ድማ ፈጺሙ ደስ እንዳበሎ ናብ ቤቱ ከደ። ኣብ ሓንቲ ዓዲ ድማ ሓደ ቆልዓ ጥራሕ ዘለዎ ሓንቲ ጓል ነበረት። እቲ ቆልዓ ድማ ናብ ኣቦና እንዳመፀ ኣመንኩስኒ እንዳበለ ኩሉ ግዜ ሓቶም ነበረ። ሓደ መዓልቲ ድማ ከም ቀደሙ መጺኡ ኣቦይ እንተዚ ኣመንኪስካኒ ናብ ካልእ ሰብ ከይደ ክምንኩስ እየ በሎም። በዚ ግዜ ድማ ኣቦና ናይ እግዚአብሔር ፍቃድ ሓቲቶም ድልየቱ ፈጸሙሉ ኣመንኮስዎ ድማ። ኣዲኡ መጽያ ድማ ናይ ወዳ ናይ ምንኩስና ልብሲ ለቢሱ ኣብ ዝረኣየቶ ግዜ እንዳበኸየት ከይዳ ናብ ገደል ተወርወረት፣ ሞተት ድማ። ሰባት ተኣኪቦም ድማ በኸዩላ። ዓስኬረና ተሰኪሞም ድማ ምእንቲ ክቐብርዋ ናብ ቤተ ክርስቲያን ወሰድዋ። እቶም ሰባት ከዓ ናብ ኣቦና መጽዮም እታ ሰበይቲ ቅድሚ ናብ መቃብር ምእታዋ መጺኹም ረኣይዋ በልዎም። ኣቦና ድማ ካብቲ ዓስኬረን ኣይምልከትን በሉ። ናብቲ ዓስኬረንሲ ኣይምልከትን በሉ። ንሶም ድማ ብእግዚአብሔር ስም ኣብ ዘምሓልዎም ግዜ ድማ ኣቦና ናብቲ ዓስኬረን ዘለዎ ቦታ መጽዮም ረኣይዋ። ንጽባሒቱ ድማ ምስ ገነዝዋ ኣቦና ካብ መዝገበ ጸበሎም ኣብ ኣፋን ኣብ እዝናን ጸበል ገበሩላ። ናብ ገጻ ድማ እፍ በሉላ እሞ ብጎይታና ብፈጣሪ ብኣምላክና ኢየሱስ ክርስቶስ ሓይሊ ተንስእ ድማ በልዋ። ኣብቲ ግዜ ድማ ኣፈፍ ኢላ ካብ ሞት ተንስአት። ኣቦና ካብ ሞት ዘተንስእዎም ሰባት ብጣዕሚ ብዙሓት እዮም። 27 ዓመት ሙሉእ ከብዱ ዝሓመመ ሓደ ሰብ ነበረ። ንሱ ድማ ምስ ቤተሰቡ ናብ ኣቡነ ገብረ ማርያም ብምምጻኡ ጉዳዩ ከይነገሮም ሓንቲ መዓልቲ ጸንሐ። ድሕሪኡ ኣቦና ዝመጸሉ ጉዳዩ ኣብ ዝሓተትዎ ግዜ ኣቦይ 27 ዓመት ሙሉእ ሓመምኩ፣ እኽሊ ኣይበልዕ ማይ ኣይሰቲ በሎም። ኣቦና ድማ ከብዱ ሒዞም ብኢዶም ዳሃሰስዎ፣ ምራቆም ድማ ቀብእዎ። በዚ ግዜ ካብ ውሽጢ ከብዱ ፍሉይ ዓይነት ድምፂ ተሰምዐ።
بناي كلبي أمثال بناي دمو أمثال بناي هبي أمثال بناي كوخ أمثال دمص تسمع أبونا دما نتسب زودي إግዚአብሔር አድሒንካ እዩሞ ናብ ቤትካ ተመለስ በልዎ ንሱ ድማ ኣቦይ ተመሊሰ ናብ ቤተይ ኣይኣቱን ክሳብ ዕለተ ሞተይ ኣይምለስን ካባኻ ድማ ኣይፍለን በሎም ኣቦና ድማ ኣብዚ ምንባር ክፍልኻ ኣይኮነን ጎይታና ኢየሱስ ክርስቶስ ስለ ዝፈወሰካ ናብ ቤትካ ብተመለስ በልዎ ብደስታ ድማ ናብ ቤቱ ከይዱ ኣብ ካልእ ግዜ ምስ ብዙሓት ሰባት መጺኡ ኣቦና ዝገበረሉ ተኣምር ንኹሎም ህዝቢ መስከረ ኣቡነ ገብረ ማርያም ብከምዚ ዓይነት ኣገልግሎት ብተኣምራቶም ድውያን እንዳፈወሱ ሙታን እንዳተንስኡ ብናይ ቃል ወንጌል ናይ ነፍሲ ቁስሊ እንዳፈወሱ ናይ ጎይታና መከራ ድማ እንዳሓሰቡ ንነፍሶም ካብቲ መከራ ተሳታፊ ብምዃን ብዙሕ ምስ ደኸሙ ብስጋ ሞት ቅድሚ ምዕራፎም ቅዱሳን መላእኽቲ ነጢቖም ገነትን ሲኦልን ኣርእዮሞም እዮም ጎይታና ድማ ኣብ መጨረሽታ ተገሊጹ ፍትወይ ገብረ ማርያም ካብ ፍጹም ድኻምካን ሓዘንን ምእንቲ ከተዕርፍ ናብ ፍጹም ደስታን ናይ ዘለዓለማዊ ዕረፍትን ናባይ ነዓ በሎም ንሶም ድማ ኦ ጎይታይ እንታይ ዋጋ ትህበኒ እንተበልዎም ጎይታና ድማ ብዙሕ ኣደናቒ ቃል ኪዳን ሃቦም ከም ዝፈጠርኩኻ ረኺበካ ኣለኹሞ ክብርኻ ከም መጥምቀ መለኮት ቅዱስ ዮሃንስ ይኹነልካ ኢልዎም ብቅዱሳን ኣእዳው ዳህሲሱ مسعمم نفسهم كاب سجاهم تفليت رديت بركتهم يحضرنا بصلاتهم يمحرنا آمين مسكرم 15 ዝኽበሩ ዓመታዊ ቅዱሳን በዓላት እዚኦም እዮም ቅዱስ እስጢፋኖስ ሊቀ ዲያቆናት ወቀዳማይ ሰማዕት ፍልሰቱ አቡነ ገብረ ማርያም ዘሓንታ አባ ጴጥሮስ ዘሃገረ ጠራው ወርሓዊ በዓላት ድማ ቅዱስ ቄርቆስን አድዩ ኢየሉጣን ቅዱስ ኤፍሬም ሰሪያዊ አፈበረከት ቅዱስ ሚናስ ግብፃዊ ቅድስቲ እምባ መሪና ቅድስቲ ክርስቲና እስጢፋኖስ ድማ ጸጋን ኃይልን መልኢዎ ኣብ ማእከል እቲ ህዝቢ ዓበይቲ ተኣምራትን ይገብር ነበረ ሓደ ድማ ተላዒሎም ንእስጢፋኖስ ይከራኸርዎ ነበሩ እቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኽኣሎምን ሽዑ ከዓ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ ዝብሉ ሰባት ኣለዓሉ እቶም ኣብቲ ዋዕላ ተቐሚጦም ዝነበሩ ኩላቶም ድማ ጠመትዎ እሞ ገጹ ከም ገጽ መልአኽ ኮይኑ ተረኣዮም በረከት ረድኤት ናይ ኩሎም ቅዱሳን በረከቶም ይሕደረና ዝወደቀ ዝነጠበ ቃል ኮነ ካባናውባ ፊደል ኩሉ ድማ በአፈ ቅዱሳን ትጓሃን መላእክት ይተአረመለይ አሜን ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ አሜን ስብሐት ለእግዚአብሔር አሜን እቅሬታ አሜን ወአሜን ይወሉ ኩሎም መላእክተ ሰማይ አሜን አቡነ ዘበሰማያት يتقدس اسمك تمسح منجستك ويكون فقادك بكما بسماي كما هو بمدر سيساين زلالتنا هابن يوم هدق لنا أبسانا وجقاينا كما نهناني نهدق لزعبس لنا إتابع عنا اجزاء استمنسوت على رننا وبالهن كل أكو اسم زيك يتبنجس هايلو سبحات العالم عالم آمين بسلام ቅዱስ ገብርኤል መልአክ ኦግዝእት ማርያም ሰላም ለኪ ድንግል በልናች ወድንግል በስጋች እመግዚአብሔር ጽባኦት ሰላም ለኪ ብሩክት አንቲ ማንስ ወብሩክ ፍረከርስኪ ተፈሲፍቲ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲ አነ ምህረተ ኩሉ ዓለም ምህረተ ምድራቃጂት ሀበ ፍቅር ወልቺ ኢየሱስ ክርስቶስ ከመይ እስራኤል ለና ኃጣዊ ነተባሂጸን ነብክ ተማሐጸን መክራንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን ስብሐት ለእግዚአብሔር